ንሱ ጥራይ ቁኑዕ ዝመስሎ የቅሬታ ምባል ዓቐብ ዝኾኖ ወላ ናቱ ጌጋ እንከሎ የቅሬታ ዘይብልን ንንኡሽቶ ነቐፌታ ዘይቅበልን ንጌጋታቱ ኣከንዲ ዝቕበል ብሕርቃንን ስቕታን ተመሊሱ ዝቐፅዓካ ኩሉ ግዜ ትፀገም ንስኻ ጥራይ ከም ዝኾንካ ከም ዝስማዓካ ምስ ዝገብረካ ሰብ ተረኺብካ ትፈልጥ ዶ? ናርሲስቲክ ፐርሶናሊቲ ዲስኦርደር ሕራይን በዓር ዝኸበርኩም ተኸታተልቲ መደብና ናይ ሎሚ መደብና ብዛዕባቶም ንዓለምካ ፈፂሞም ወቐሳ ከይወሰዱ ክግልብጥዋ ዝኽእሉ ሰባት ማለት ናርሲሳዊ ባህሪ ዘለዎም ሰባት ዘተኮረ ገለገለ ሓቅታት ዳህሳስ ክንገብር ኢና። ሰናይ ጸንሖት። ምስ ናርሲስት ሰባት ተረኺብካ ዘይትፈልጥ ክመስለካ ይኽእል እዩ። እዛ መደብ ክሳብ መወዳእታ እንተሪኺኻያ ግን ብርግጽ ኣብዞም ዓንኬላት ከም ዝጸንሐካ ርግጸኛ እየ። ዓርክኻ፣ ምጻምትኻ፣ ሓላፊኻ ወላ እውን ኣብ ኣባላት ስድራ ቤትካ መጀመርታ ናርሲስቲክ ፐርሶናሊቲ ዲስኦርደር እንታይ እዩ ዝብል ሕቶ ሓደ ካብቶም ምስ ሕማም ናይ ስነ ኣእምራዊ ኩነት ዝምደብ ዓይነት ሕማም ኮይኑ ሓደ ሰብ ኣዝዩ ልዕል ኣድህቦ ብዛዕባ ገዛእ ርእሱን ሓያል ድሌታትን ኣቕልቦን ኣድናቖትን ናይ ካልኦት ሰባት ክደሊ ከሎን ኣብ ካልኦት ሰባት ድማ ሓልዮትን ርህራህን ዘይብሉ ክኸውን ከሎ እዚ ናርሲስቲክ ፐርሶናሊቲ ዲስኦርደር ይበሃል። ናርሲስቲክ ፐርሶናሊቲ ዲስኦርደር ብኸመይ ክኽሰት ይኽእል ንዝብል ሕቶ ኣብ መወዳእታ መደብና ክንገልጾ ኢና። ሕጂ ግን ንዓና እንታይ ጽልዋ ኣለዎ ንዝብል ሕቶ ክንምልስ። እዚ ዓይነት ሰብ ኣብ ህይወትና ንሕና ከይፍለጥናዮ ምሳና ናይ ምንባር ተኽእሎታቱ ኣዝዩ ልዑል እዩ። ምክንያቱ መብዛሕትኡ ግዜ ናርሲስት ሰባት ኣብ ታርጌቶም ንዘለዉ ሰባት ንምትላልን ንምቁፅፃርን ረቂቕ ናይ ማኒፑሌሽን ትሪክስ ስለ ዝጥቀሙ እዞም ዓይነት ሰባት ኣብ ህይወትና ኣለዉ ድዮም የለውን ክንፈልጥ ኣፀጋሚ እዩ። ንምንታይ ናርሲስቲክ ሰባት ጋዝላይቲን ስለ ዝገብሩና ከናላለዮም ኣይንኽእልን ኢና። ጋዝላይቲን እንታይ ንዝብል ሕቶ እኮ ብስፍሕ ዝበለ መደብ ከነቕርበልኩም እኮ እንተኾና ንሕፅር ዝበለ ኣፍልጦ ግን ጋዝላይቲን ማለት ሓደ ሰብ ንናይ ገዛ ርእስኻ ዘኽሪ ስምዒታት ወይ ርድኢታትን ክውንነትን ከም ትጠራጠር ዝገብረካ ሓደ ዓይነት ናይ ስነ ኣእምራዊ ምትላል እዩ። ከምኡውን ናርሲስቲክ ሰባት ኣብ ሪሌሽንሽፕ ኣብቲ መጀመርታ ምቁራት ክኾኑ ይኽእሉ እዮም። ምክንያቱ መብዛሕትኡ ግዜ ንሰባት ንምትሓዝ ሓያል ስሕበትን ኣቐልቦን ርእሰ ተኣማንነትን ስለ ዝጥቀሙ እዚ ብፍላይ ኣብ ዝምድናታት ላቭ ቦምቢን ፍቕራዊ ቦምባ ይበሃል። ላቭ ቦምቢን ማለት ሓደ ሰብ ቀልጢፉ እምነትካ ንምርካብን ብስምዒት ንኽቋፀፀርካን ካብ መጠን ንላዕሊ ኣቕልቦም ፍቕርን ናእዳን ክበካ ከሎ እዩ። ናርሲስቲክ ሰባት ድማ ኣብ ገዛእ ርእሶም ዘለዎም ሰልፍ ስቲም ብካልኦት ሰባት ዝህብዎም ኣድናቖትን ናእዳን ዝተሃንፀ ስለ ዝኾነ ካብ ገዛእ ርእሶም ንላዕሊ ነቲ ከምኡ ዓይነት ስምዒት ክፈጥረሎም ዝኽእል ሰብ ስለ ዝቋፃፀሩ ኣብ ዝምድናታት ኣዝዮም ሓደገኛታት እዮም። ስለዚ ድማ እዩ ንዓና ጽልዋ ዘለዎ። ክሳብ ኣብዚ ሓርፋፍ ርድኢት ብዛዕባ ንዓና እንታይ ጽልዋ ኣለዎም ንዝብል ሕቶ መልሲ ረኺብና ክንከውን ብምቕፃል እዚ ዓይነት ዲስኦርደር ፐርሶናሊቲ ዘለዎም ሰባት ብኸመይ ነላልዮም ንዝብል ሕቶ ድማ ቀዳማይ ፍቱርን ቀጻልን ኣድናቖት ወይ ኣድህቦ ካብ ሰባት ምድላይ ፍቱር ወልፊ ኣብ ደጋዊ ጽባቐ ኣብ ናይ ሕልሚ ዓለም ክነብሩ ይደልዩ። ኣብ ፍቕራዊ ዝምድናን ኣብ ገንዘብን ካልኣይ ኣብ እኩብን ኣብ ውልቃውን ቦታ ባህርያቶም ይፈላለ ፍቱር ድሌት ኣብ ከባቢ ሃፍታማት ህቡባት ጽቡቓት ኣገደስቲ ሰባት ምህላው ብፍላይ ዝተጋነነ ህቡብነትን ዓወትን ይደልዩ። ሳልሳይ ድንጋፀ ዘይብሎም ከም ካልእ ሰብ ከፍቅሩ ክሕጎሱ ክሓዝኑ ይኽብዶም። ንድሌታቶም ንዝቕርበሎም ሰብ ወይ ኣብ ናቶም መፀወድያ ንዝኣተወ ሰብ ካብ ስድራ ቤቱን መሓዙቱን ከም ዝንፀል ይገብሩ። ራብዓይ ንገዛእ ርእሶም ዝተጋነነ ኣገዳስነትን ጥቕምን ከም ዘለዎም ይሓስቡ። ኩሉ ግዜ ቁናዕቲና ይብሉ፣ ንቕፌት ኣይፈትውን እዮም። ጌግኦም ኣይኣምኑን፣ ንሰባት ቀጻሊ ይወቕሱ ወላ ይበድሉ፣ ፈፂሞም ይቕሬታ ይሓቱን። ነገራት ከምዘይሓሰብዎም ዝኸውን ከም ቆልዓ ኣተሓሳስባን ተግባራትን የርዩ። ንገዛእ ርእሶም ኩሉ ግዜ ከም ተበደልትን ግድያትን ይሓስቡ።
ሓምሻይ ዝበዝሕ ግዜ ይሕሱ ወይ ነገራት ኣቃናቢሮም ንዕኦም ብዝጥዕሞም ገይሮም ይዕልሉ። ተበለፅትን መዝመስትን ብፍላይ ኣብ ገንዘብን ስምዒትን። ሻድሻይ ሰባት ብምብዳል ብምብላፅ ብምቁፅፃር ደስ ይብሎም። ቀናእትን ሰባት ይኹኑ እለይኖም በሃልትን ሰባት ኣብ ኩሉ ነገር ክህልውሎም ይደልዩ፣ ንሶም ግን ኣብ ዝኾነ ክህልው ይደልዩን። ሻብዓይ ሰባት ንምቁፅፃር ማኒፕሌት ይገብሩ። መብዛሕትኡ ግዜ ናርሲሲስት ሰባት ኣብ ከባቢኦም ንዘለዉ ሰባት ንምትላልን ንምቁፅፃርን ከም ጋዝላይቲን፣ ናይ በደል ምትላል ወይ ድምፂ ኣልቦ ኣተሓዛ ዝኣመሰሉ ሜላታት ይጥቀሙ። ከምኡውን ሰባት ባህርያቶም ከይፈልጥዎም ኩሉ ግዜ ኣብ ፍርሒ ይነብሩ። ጠንቂ ናርሲስቲክ ፐርሶናሊቲ ዲስኦርደር እንታይ እዩ? ካብ ሓደ ምክንያት ጥራይ ዝመጽእ እኮ ኣይኮነን። መብዛሕትኡ ግዜ ካብ ዝተሓዋወሰ ተመክሮታት ቁልዕነት፣ ስብእና፣ ሓደ ግዜ እውን ብጀኔቲካዊ ውርሻ ዝመጽእ እዩ። እቶም ቀንዲ ጠንቅታት ብቐሊሉ ዝግለጹ እዞም ስዕብ እዮም። ቀዳማይ ኣተዓባብያ። ንሓደ ቆልዓ ብዙሕ ግዜ ናእዳ ከም ንስኻ ፍጹም ኢኻ ካብ ካልኦት ትበልፅ ኢኻ እንተተባሂሉ ካብ ኩሉ ሰብ ንላዕሊ ንሱ ጥራይ ኣገዳሲ መሲሉ ከም ዝዓቢ ይኾን እሞ ኣብ ካልእ ሰብ ዘለዎ ረኣያ ኣዝዩ ትሑት ይኸውን። ብኻልእ ወገን ድማ ብዙሕ ነቐፌታ ወይ ሸለልትነት። ሓደ ቆልዓ ዕሽሽ እንተተባሂሉ ወይ ብቐጻሊ እንተተፈሪዱ ካብ ካልኦት ዝሓሸ ንኽመስል ነፍሱ ዝከላኸለሉ መንገዲ ናርሲዝም ከማዕብል ይኽእል። ካልኣይ ስብእናን ባህርን። ገለ ሰባት ዝያዳ ተሃዋሲ፣ ስምዒታውያን ወይ ዝያዳ ኣቕልቦ ዘድልዮም ጥራዮም ዝውለዱ። እዚ ድማ ኣብ ግዜ ንእስነት ጽቡቕ እንተዘይተመሪሑ ናብ ናርሲዝም ክዓቢ ይኽእል። ሳልሳይ ከባቢ። ካብ ሕያውነት ወይ ናይ ሓባር ስራሕ ንላዕሊ ዓወትን መልክዕን ሓይልን ኣገዳሲ ኣብ ዝኾነሉ ቦታ ምዕባይ ናርሲሳዊ ባህሪ ከስዕብ ይኽእል። ራብዓይ ጀነቲክስን ፍልልያት ሓንጎልን። ገለ መጽናዕትታት ከም ዘመልክትዎ ናርሲስቲክ ፐርሶናሊቲ ዲስኦርደር ኣብ ስድራ ቤታት ራን ክገብር ይኽእል እዩ። እስካን ሓንጎል ናርሲስቲክ ሰባት ንስምዒታትን ርህራሄን ብኸመይ ከም ዘሰላስልዎ እውን ፍልልያት ከም ዘሎ ይሕብሩ። እዚ ክሳብ ሕጂ ይጽናዕ እኮ እንተሎ ናርሲስቲክ ፐርሶናሊቲ ዲስኦርደር ግን መብዛሕትኡ ግዜ ካብ ግዜ ንእስነት እዩ ዝጅምር። ካብ ብዙሕ ናእዳ፣ ካብ ብዙሕ ቃንሳ ወይ ጥዕና ዘይብሉ ተዓባብያ። ገለ ሰባት እውን ዝያዳ ተኽእሎታት ዘለዎ ባህርያት ሒዞም እዮም ዝውለዱ። ኣብ ከባቢኦም ዘሎ ዓለም እውን ዓቢ ተራ ኣለዎ። ገለ ሰባት ንናርሲስቲክ ፐርሶናሊቲ ምስ ነፍሰ ፍትወት የተሓሓዝዎ እዮም። እቲ ሓቂ ግን ናርሲስቲክ ሰባት ምስ ውሽጦም ኣብ ዓቢ ግጭት እዮም ዝነብሩ። ናርሲስቲክ ፐርሶናሊቲ ዲስኦርደር ዘለዎ ሰብ ክዓብይ ይኽእል እዩ? ካብ ናርሲስቲክ ፐርሶናሊቲ ዲስኦርደር ምሕዋይ ይከኣል እዩ። እንተኾነ ግን ነዊሕን ከቢድን ጉዕዞ እዩ። ምክንያቱ ናርሲዝም ምስ ውሽጣዊ መንነት ሓደ ሰብ ብዕምቆ ዝተኣሳሰረ እዩ። መብዛሕትኡ ግዜ ካብ ቃንዛ ቁልዕነትን ወይ ስምዒታዊ ሸለልትነትን ዝሃንፀ ስለ ዝኾነ ቁሩብ ኣሸጋሪ እዩ። እዚ ዓብዪ ፀገም ድማ መብዛሕትኦም ናርሲስት ሓገዝ ኣይደልዩን እዮም። ምክንያቱ ንሶም ቁንዓትን ዝበለፁን ምዃኖም ስለ ዝኣምኑ ወይ እውን ብፀገማቶም ንኻልኦት ስለ ዝወቕሱ። ነገር ግን ሓደ ሰብ ነፍሱ ዝፈልጥን ፈቃደኛን እንተኾይኑ ግዜ ወሲድካ ብርግፅ ይፍወስ እዩ። ገለ ሓገዝቲ ምኽርታት። ፀገም ከም ዘለካ ኣስተውዕል፣ ሓላፍነት ውሰድ፣ ንኻልኦት ኣይትውቀስ። ወላ እውን ከቢድ ኣብ ዝኾነሉ እዋን ንነብስኻ ንለውጢ ካልእ ተወላ። እቲ ቀንድን ኣገዳስን መንገዲ ድማ ሙያዊ ፍወሳ እዩ። ናይ ተራፒስት ሓገዝ ሕተት። ኣራይን ባሕሪ ዝኸበርኩም ተዓዘብትና ክሳብ ኣብዚ እንድሕር ዳኣ ተኸታቲልኩምኒ ንዓኹም ኮነ ንማሓዙትኩም ዝጠቅም ሓሳባት ረኺብኩም ክትኮኑ ተስፋ እንዳገበርኩ ኣብ ቀጻሊ ካብ ዝሓሸ መደባት ከቕርበልኩም ስለ ዝኾንኩ ዝኾነ ሕቶ ርእቶ እንተሎ ኣብ ቦታ ኮመንት ገደፉለይ። ነዛ ቪድዮ ሼር ላይክ ብምግባር ድማ ተሓባበሩኒ። ኣርጎሊዝም ናብ ኩሉ ሰብ ከብፅሕ መታን ንዓይ ድማ ኣብ ቀጻሊ ተኸታተልቲ መደባት መታን ክትኮኑ ሰብስክራይብ ብምግባር ፋሚልናተይ ክትኮኑ ብክብሪ ይዕድመኩም።
ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰላም